ሰረታዊ መትከላትን ኣተሓሕዛን ሰላምን ርግኣትን ቀይሕ ባሕሪ። ቀይሕ ባሕሪ ንርሑቕ እስያን ማእከላይ ምብራቕን ምስ ኣፍሪቃ፣ ኤውሮጳን ሰሜን ኣሜሪካን ዘራኽብ ኣዝዩ ስትራቴጂያውን ኣገዳስን ማያዊ መስመር ዓለምና እዩ። በዚ መስመር እዚ ዕለታዊ ዝመሓላለፉ ብዝሒ መራኽብን ዓይነትን ዋጋን ናይቲ ጽዕነታትን ድማ ሓደ ካብ መርኣያታት ድርማስነቱ እዩ። ቀይሕ ባሕሪ ከም መተሓላለፊ መስመር ጥራይ ዘይኮነ፣ ነዚ ባሕሪ እዚ ሓቒፉ ኣብ ዝርከብ ዞባ ዘሎ ሃብቲ ነዳድን ካልእ ማዕድናትን ባህርያዊ ጸጋታትን ንስትራቴጂያዊ ኣገዳስነቱ ዘዕዝዝ ካልእ ተወሳኺ ረቋሒ እዩ። በዚ ዝተጠቕሰ ምኽንያታት ቀይሕ ባሕሪ ማእከል ዞባውን ዓለማውን ናይ ዕብለላን ምግባትን ጥሙሓትን ኣጀንዳታትን ንሱ ዘኸትሎ ቁርቁስን ኮይኑ ምጽንሑ ድማ ካልእ ጂኦፖለቲካዊ ማዕዶ ወይ ድማ ዳይሜንሽን ዝህቦ እዩ። ህዝቢ ኤርትራን ቀይሕ ባሕርን ካብ ጥንቲ ክሳብ ሎሚ ቅድሚ መግዛእቲ 19 ዘመን ኤርትራን ገማግማን ኣካል ናይ ዝገፍሐ መንጠርያ ቁራዕ መልቲንግ ፖት ስልጣነታት ምንባሩ ዝፍለጥ እዩ። ኤርትራ ቀይሕ ማለት ምስ ምዃኑ መግዛእቲ ኢጣልያ ነቲ ባብ ኢጣልያዊ ኢምበራጦርያ ምብራቕ ኣፍሪቃ ክኸውን ዝሓረዮ መሬት ኤርትራ ኢሉ ምስማዩ ሃንደበት ኣይነበረን። ድሕሪ ካልኣይ ኲናት ዓለም ብኣሜሪካ ዝምራሕ ኪዳን ግሎባዊ ናይ ዕብለላን ጽልዋን ስትራቴጂያዊ ረብሓታቱ ኣብ ዝሓረየሉ፣ እስራኤል፣ ኢራን፣ ኢትዮጵያ ከም ቀንዲ ዓምድታቱ ኣብ ማእከላይ ምብራቕ መዲቡ፣ ቀይሕ ባሕርን ከኒኡን ብውክልና ስርዓት ኢትዮጵያ ክቆጻጸር ስለ ዝመረጸ፣ ኤርትራ ንስትራቴጂያዊ ረብሓታትና ኣይተገልግልን እያ ብዝብል ውሳነ መሰል ናጽነት ህዝቢ ኤርትራ ግሂሱ፣ ናይ ፍርቂ ዘመን ኲናትን ቅልውላውን ከም ዘስዓበ ዝፍለጥ እዩ። ኣብዚ ቅማረ እዚ ወይ ምዕሪት ኢኩዌሽን ናይ ቀይሕ ባሕሪ ሚዛን ዕዙዝ እዩ ነይሩ። ብሶቭየት ሕብረት ዝምራሕ ዝነበረ ኪዳን እውን ኣብቲ ናይ ጽልዋን ዕብላላን ውጥን ጸወታ ዝሑል ኲናት ኣብ ከባቢ ቀይሕ ባሕርን ቀርኒ ኣፍሪቃን ዝተቖራቖሰሉ ታሪኽ ካልኣይ ገጽ ናይ ሓደ ዝንቡዕ መጎት እዩ ነይሩ። ድሕሪ ናጽነት ኤርትራ ከም መቐጸልታ ናይ 50 ዓመታት ተጻብኦ ኣብ ዝኾነ እዋን ተላዒሉ ዘይፈልጥ ናይ ሓንሽ ፈጠራ ግጭት ባሕራዊ ዶብ ኤርትራን የመንን ዶበን ብዘይምፍላጠን ዝተኸስተ ምስሕሓብ ኣይነበረን። ንሓንሽ ናብ ሉዓላዊ እጀታ የመን ኣስጊርካ፣ ኤርትራ ኣብ ግዝኣታዊ ማያት የመን ዓሳ ክትገፍፍ ዘፍቅድ ብይን ምሃብ ከኣ ዘይዓርፍ ምስሕሓብን ህውከትን ንምዝራእ ዝተሃንደሰ ካልእ ሕጋዊ ፍሕሶ እዩ ነይሩ። ድሕሪ ናይ ሓንሽ ዝሰዓበ ተመሳሳሊ ናይ ባድመ ጉዳይ እውን ካብቲ ዝበለየ ውጥን ጸወታ ዝረሓቐ ኣይነበረን። ኪኖ ምሕሳም ፍርዳዊ ውሳነን ርግጸት ልዕልና ሕግን ንህዝብን መንግስትን ኤርትራ ዕረፍቲ ንምኽላእ ናይ ጅቡቲ ግጭት ዶብ ምብጋስን ናብ ባሕራዊ ግጭት ምሕዋሉን እውን ሓድሽ ምህዞ ኣይነበረን። በዞም ተዘርዚሮም ዘለዉ ጭብጥታትን ካልእን ህዝቢ ኤርትራ ጉዳያት ቀይሕ ባሕርን እዚ ዞባን ብዙሕ ስለ ዝተማህረሉ ሓድሽ መለበሚ ዘድልዮ ኣይኮነን። ሰረታዊ መትከላትን ኣተሓሕዛን ሰላምን ርግኣትን ቀይሕ ባሕሪ ብመንጽር ኣቐዲሙ ዝተጠቕሰ ሕሉፍ ተመክሮ እምበር፣ ኣብዚ እዋን እዚ ተቐልቂሉ ንዘሎ ተስፋ ርግኣትን ምትሕብባርን ንምብርዓን ዝህቀን ዘሎ ጸወታታት ሓድሽን ዘገርምን ክኸውን ኣይክእልን። ምስቲ ዘሎ ብዙሕ ሓድሽ ክስተታት፣ ብዛዕባ ቀይሕ ባሕሪ ዝናፈስ ዜናታትን ዝቐርብ ነናቱ ዛዕባታት ዝተሓንገጠ ትንተናታትን መጠኑ ወሲኹ ኣሎ። በዚ ኣጋጣሚ፣ ሓድሽ እኳ እንተዘይኮነ፣ ካብ ነዊሕ ኣትሒዙ ዝጸንሐ መርገጽን ርእይቶን ኤርትራ ኣብ ጉዳይ ሰላምን ጸጥታን ቀይሕ ባሕሪ ደጊምካ ምንጻር ኣገዳሲ ይኸውን። ሕመረት መትከላት ኤርትራ ኣብ ኣተሓሕዛ ሰላምን ርግኣትን ቀይሕ ባሕሪ ከም ዝስዕብ እዩ። ተመኣዛዝነት ንልዕልና ሕግን ኣህጉራዊ ሕግን ብዘይኩነት። ካልኣይ፣ ሉዓላውነት ህዝብታትን ሃገራቶምን ብዝኾነ ምስምስ ዘይምጉሳይ፣ ስግኣታት ሰላምን ርግኣትን ቀይሕ ባሕሪ ምልላይን ብወድዓውነት ምክትታል፣ ድርኺት ምትእትታው፣ ኣጀንዳ እዋናዊ ሓበሬታ ናይ ስዉርን ቅሉዕን ንጥፈታት ብዘላቕነት ምምስራሕ። ሳልሳይ፣ ምትእትታው ዓለማውያን ሓይልታት፣ ሕንከራ፣ ዞባውያን ጎብለላት፣ ሽበራን ቅርሰናን ንምግታእን ምእላይን፣ ኣፍለስቲ ሰባት፣ ዘይሕጋውያን ነጋዶ ኣጽዋር፣ ነጋዶ ሓሽሽን በከልቲ ከባብን ብብቕዓት ንምቁጽጻር፣ ናይ ጸጥታን ምክልኻልን ዕማማት ምጥንኻርን ምውሃድን። ብመሰረት ወድዓዊ ምክትታልን ሓበሬታን መርሓ ጎደና ስትራቴጂን ውጥንን ምሓዝ፣ ነቲ ስትራቴጂያዊ ውጥን ምስ ጎደቦኣዊ ፖሊሲታት ተመላላእነት ምሃቡ፣ ኣውራ ነተን ኣብ ተኣፋፊ ክፋል ቀይሕ ባሕርን ላቄበታቱን ዘለዋ ሃገራት ናይ ባዕለን ሉዓላዊ ብቑዕ ትካላት ምክልኻልን ጸጥታን ብሓፈሻ፣ ዘይነዓቕ ሓይሊ ባሕሪ ከኣ ብፍላይ ብፍሉይነት ክህልወን ከም ግድነት ክውሰድ፣ ሶማልያ ካብ ናይ 30 ዓመታት ጃልነት ቅልውላውን ወጺኣ ናታ ብቑዕ ትካላት ምክልኻልን ጸጥታን ክትሃንጽ፣ ካብኡ ወጻኢ ዝኾነ መተካእታ ወይ ሳብስቲትዩት ክውገድን ከይሕሰብን፣ ናይ የመን ተመሳሳሊ፣ ጅቡቲ ካብ ምስሳይ ሓይልታት ወጻኢ ተገላጊላ ናታ ሃገራዊ ትካላት ክትሃንጽን ክትውንንን፣ ኤርትራ ብተመሳሳሊ ናታ ብቑዕ ትካላት ክትሃንጽን ክትውንንን፣ ስዑድያ ድማ ብዘለዋ ብልጫታት ኣብቲ ምሕቡር ጻዕሪ ኣበርክቶ ክትገብር። ኩለን እዘን ዝተጠቕሳ ብናይ ሓባር መረዳእታ ክጻመዳን ናይ ሓባር መካኒዝም ዝፈጥር ሕጋዊ ባይታ ኣዋዲደን ኣብ ፈጽሚ፣ ኮሚትመንት፣ ክኣትዋን ሓባራዊ ጸጋታተን ተመላሊኡ ድምር ጸዓት ወይ ሲነርጂ ዝፈጥረሉ ኣወሃሂደን እዝን ቁጽጽርን ክምስርታ፣ ኣብ መንጎአን ሓበሬታ ምልቕቓሕ፣ ሓባራዊ ልምምዳት ወዘተ ክህሉ፣ ልዕሊ ዓቕመን ኣብ ዝኾነ ወይ ናይ ካልእ ናይ ደገ ሓይልታት ምትሕግጋዝ ኣብ ዘድልዮ ተልእኾ ወይ ዕማም ከኣ ኩለን ብዝተሰማማዓሉ መሰረት ምስ ፈቓደኛታት ናይ ምትሕብባር ባይታ ፈጢረን ክሰርሓ። ርግጽ እዩ፣ ናብዚ ደረጃ ብቕዓትን ምትሕብባርን ንምብጻሕ ኣዝዩ ከቢድ እዩ። ግዜ የድሊ ጥራይ ዘይኮነ፣ ዕቱብን ዘይሕለልን ጻዕሪ ይሓትት። ኤርትራ ከኣ ብታህዋኽ ወይ ብምድፍፋእ ካብዚ መሰረታዊ መትከላትን ኣሰራርሓን ወጻኢ ኣብ ዝኾነ ቀንጠብጠብ ክትኣቱ ሕርያ የብላን። ካብ መጣቖሲ መኣድታት ምሕያብ ክስርሓሉ ዝጸንሐን ዝግባእን ናይ ታሪኽ ሕርያ እዩ።